سيدنا محمد وعلى آله وصحبه وسلم. أما بعد، إن شاء الله نتحدث هذه الليلة عن بعض قصص المعراج. جعلته سهلا وأنت تجعل الحزن إذا شئت سهلا. سبحانك لا علم لنا إلا ما علمتنا إنك أنت العليم الحكيم. ما شاء الله، سنقول هذه الليلة إن شاء الله تبركا ببعض قصص الإسراء والمعراج. وحنرجع على كتابنا إن شاء الله. طبعا ንሕና ኣብዚ ወርሒ እዚ ሻህሪ ረጀብ ከም ተጀመረ መጀመርትኡ ተዛሪብና እንታይ ከም ዘድሊ፣ يعني شهر هذا شهر من أكبر الشهر حرمات رجب من الأشهر الحرم لله። ካብቲ ኣርባዕተ ኣብ ቅድሚ እስልምና ክቡራት ዝነበረ ኣዋርሕ እስልምና መፂኡ እውን ዘርግኦ ኣብኡ ዘንቢ እንተገበርካ ضعف፣ نسأل الله السلامة፣ ዝያዳ ቁፀረልካ፣ ኣጅሪ እንተገበርካ እውን ዝያዳ ዝቁፀረልካ እዩ። ولذلك استغفار ክግበር፣ ተውባ ክግበር፣ يعني شهر معظم، وتسأل الله تعالى أن يبلغك ما بعد رجب اللي هو شهر رمضان. اللهم كمل علينا شهر رجب وشعبان وبلغنا شهر رمضان ኢልካ ዱዓታት ትገብር። ምክንያቱ እቲ መዋስም ናይ ኸይር እስላማይ ሃረር ኢሉ እዩ ዝፅበዮ። الشهور والأيام تفاضل بعضها بعض። ዝመፀሉ ሰዓታት፣ ዝመፀሉ ሳምንቲ፣ ዝመፀሉ መዓልቲ፣ ዝመፀሉ ዓመታት ቀድቀድሩ ዋጋ ስለ ዝሃቦ እስልምና ኣብኡ ድማ ፅቡቕ ስራሕ እንተገበርካ ዝበለፀ ውዕለት ኢኻ ትረክብ ብምባል እዩ። ሓደ ካብዚ ረጀብ ብሉፅ ክገብሮ እተኸኣለ فيها ليلة أسري رسول صلى الله عليه وسلم። طبعا للأمة أفضل يوم እንታይ እዩ ንኡመት መሓመድ ንእስላም እንተበልና يوم ولد فيه الرسول صلى الله عليه وسلم። يعني ረሱል እተወለደሉ መዓልቲ ዝበለፀ መዓልቲ ንዓና። ምክንያቱ ሸፋዓ ናይ ረሱል ክንረክብ፣ ዲን ልእስላም ንክንፈልጥ፣ ረቢ ሓደ እዩ ንክንብል፣ ረሱል ይኹን ንክንብሎም፣ እዚ ኩሉ ቁርኣን ዘምፅኡልና ንሶም ተደይህልዉ ኣይምስረኸብናን ማለት፣ مش كده؟ منطق. فلذلك أفضل الأيام عندنا لأمة محمد هو وجود الرسول صلى الله عليه وسلم። ረሱል ዘረኸብናሎም መዓልቲ። ንረሱል ግን ኢሎሞ أفضل الأيام ንዕኦም اللي هي ليلة الإسراء والمعراج። እዛ ሕጂ ንዛረባ ዘለና 27 መዓልቲ ኣብ ረጀብ እዚኣ እታ أفضل። ليه؟ لأنه حظي، أعوذ بالله من الشيطان الرجيم، بسم الله الرحمن الرحيم. الله تعالى يقول: سبحان الذي أسرى بعبده ليلا من المسجد الحرام إلى المسجد الأقصى الذي باركنا حوله. ليه؟ لنريه من آياتنا إنه هو السميع البصير. صدق الله العظيم. يعني ረቢ ይብል سبحان، سبحان، الرسول صلى الله عليه وسلم سئل مرات عن ما معنى سبحان، سبوح، سبحان الله، يسبح، سبح. እዚታት لا يعلمه إلا الله. فتقدس الله تعالى، سبوح قدوس ካብኡ እተወሰደ እዩ፣ ትርጉሙ ዓቢ እዩ። ፈረቢ ብኡ ገይሩ ይምሕል ኣሎ፣ سبحان ይግረም ኣሎ ንዓብድ። هذا سماه الرسول صلى الله عليه وسلم عبدا، عبدا፣ ባርያይ፣ ፈታውየይ፣ ናይ ሕንቃቐ ቃላት እዚ ረቢ ንረሱል ይሕንቅቖም። سبحان الذي أسرى بعبده 200 هذا ليلا من فين؟ من المسجد الحرام اللي هو مكة إلى فين؟ إلى مسجد الأقصى። ዝፃወትሉ ዘሎ ሕጂ أرض فلسطين، أرض المسلمين፣ እስራኤል ሒዛቶ ዘላ ዓዲ ቁድስ ይበሃል። ኩላ ሻዕ ምሸት ኣሕዋትና ክቕጥቀጡ ክሕረዱ ኣብኡ ክቐርቡ፣ حتى ሕጂ ሎቲ عايز يقسم المسجد اليهود هذا፣ እዚ ናይ እስላም እዚ ናይ ገለ መለ ክብል ጀሚሩ። والله تعالى صبور حليم ንርኢ ኣለና። فهذا مسرى الأنبياء، جميع الأنبياء، جميع الأنبياء والمرسلين معظمهم ኣብኡ እዮም ተሸይሞም፣ ኣብኡ እዮም ተቐቢሮም። يعني أرض الإسراء والمعراج هذا أرض النبوة. والرسول صلى الله عليه وسلم من الآيات الكبرى اللي أراه الله صلى الله عليه وسلم، آيات الكبرى ዘርኣዮም ድማ جميع الأنبياء والمرسلين من لدن سيدنا آدم عليه السلام إلى سيدنا عيسى ኣተሲኡ ኣዕውዩ ኣላልዩ ኢማም ኮይኖም ረሱል صلى الله عليه وسلم ኣብዚ ለይቲ እዚ ንኣሕዋቶም ኣስጊዶሞም። هذا فضل الرسول. الله تعالى يقول لنريه من آياتنا። ተኣምራት ንኽንርእዮም። ኣቦሓጎታትካ ሕጂ ምፂኦም ኣሕውዩ ተትብልልካ እንታይ ካብ ተኣምራት ንላዕሊ እዩ። ረሱል صلى الله عليه وسلم كلهم هذا فلان وهذا فلان ኢሎም ኢማም ናቶም ኮይኖም መሪሖሞም። شوف فضل الرسول صلى الله عليه وسلم صلى بالأنبياء والمرسلين إماما። እዚ መውላና ሕጂ ተኸቲልና ንዓና ዝኸድና ካባና ስለ ፀብለል ዝብሉ፣ ما شاء الله መሪሖምና። ረሱል صلى الله عليه وسلم الأنبياء والمرسلين መሪሖሞም ኣብዛ ለይቲ እዚኣ ኣስጊዶሞም ኩሎም። وتعرف بهم። እዚ ኣቦኻ እከለ እዩ፣ سيدنا جبريل هذا أمين الوحي عرفه። فالآيات كثيرة። ኣያት ብዙሕ ምን ክንርኢ፣ ኣያት ሰማውያ ወኣላት ኣያት ኣርድያ። الوقت ما يسع፣ ብሓደ መዓልቲ ከም ኩላ ሻዕ ትፈልጥዎ ንዓኹም ምዝካር ተዘይኮነ ሓድሽ ዕልሚ ኣይኮነን። ላኪን እዞም ደቅና ከም ዝብለኩም ኩላ ሻዕ ንዕኦም ዳርጋ ሓድሽ ክኸውን ይኽእል ንገሊኦም። እዚ ኣያት እዚ ብሓደ ለይቲ ወይ ብሓደ ሰዓት ኣብዛ ሕጂ ናይ ምን 4 ኢላ 5 ንገብራ ክንውድኦ ስለ ዘይንኽእል፣ ደርስና ድማ ክነቋርጽ ስለ ዘይንደሊ፣ ንበረካ ዝኣክል ክመጽእ ከኣ እዩ ዘሎ ኢልካ ንስድራ ንኸተውሪ፣ ቆልዑት ምዕራጅ ክፈልጡ፣ ኣንስቲ ምዕራጅ ክፈልጣ፣ እንታይ እዩ እዚ ምዕራጅ እዚ፣ እንታይ እዩ እዚ ኢስራእ እዚ፣ ሓደ ካብቲ ሸዓኢር እስላም ክፈልጥዎ ዝግብኦ እዮም። ቀዳምን ሰንበትን የካቲትን መዓዝን ጀርናየ ፌብራሪ ዝጠጥ ሰሪሕካ ጥራሕ ከይኮነሲ፣ ሸዓኢር እስላም መዓልቲ ጅምዓት ንምንታይ በሊጻ ካብ ሰንበት፣ ንምንታይ በሊጻ ካብ ቀዳም፣ ደፊርካ ካብ ሰንበት ንምንታይ በሊጻ ካብ ቀዳም፣ ንምንታይ በሊጻ ካብ ሶኒ፣ وهكذا ሚዛ እስላማይ ክፈልጦ ኣለዎ። أن هذا يوم فيه ساعة أفضل፣ ሓንቲ ሰዓት ኣላታ ጅምዓት ካብቲ ዝበለጸትላ ብብዙሕ ነጥብታት እያ በሊጻ። ሓንቲ ሰዓት ኣላ ኢሎማ፣ ኢድካ ኣልዒልካ ንረቢ ያ ረቢ ክትብል ከለኻ ዘየሕፍረካ። እንታይ እያ እዚኣ ኢሎማ፣ በይነ ልኹጥባ ወሰላ፣ ኣብ መንጎ ኹጥባ ጅምዓትን ኣብ መንጎ ሰላትን ዘሎ ግዜ ጽን ኢልካ ንክትሰምዖ ብኽሹዕ ጌርካ፣ ብኣደብ ጌርካ፣ እንዳ ረቢ ኣቱ ኣለኹ ኢልካ፣ ስነ ስርዓት ጌርካ ምስ ትኣቱ ተሸሊምካ፣ ገዚምካ ትወጽእ። ጅምዓት ማለት ካልእ መዓልቲ ንሰግድ ኣጅሪ ኣለና። ዒፍ ብዕቅና ትሕጎም፣ ከከም ዓይነቱ ኣጅርታት ንወስድ። ሕጂ ተኣኪብና ኣለና፣ ዕልሚ ንሰምዕ ኣለና። ካብ ትማሊ ሕጂ ትበልጽ ንዓና። ኣገል እዚ ኣኸባ እዚ ረኺብና ዕልሚ ወሲኽና ኣሎ። ዓስርና ተቐቢላ። ትማሊ ድማ ዓስሪ ሰጊድና ነይርና። ከምዚታት እዩ እቲ ደረጃ። መካን ይበልጽ ካብ መካን፣ ግዜ ይበልጽ ካብ ግዜ፣ ሰብ ካብ ሰብ ይበልጽ፣ ይበልጽ። ተፋضل። ما تصدقوا፣ ምስ ኩሉ ሰብ ሓደ ክንገብሮ ኢና፣ ሓደ ክንገብሮ ኢና እንትበል፣ ሓደ ክትገብሩ ይምኪን ሓደ ክትገብሮ ክተትክይዎ ትኽእሉ ትኾኑ። ኩሉ ዳሽ ነበሮ ዘይነበሮ፣ ንኩሉ ግን ሓደ ክትገብሮ يستحيل። يستحيل، يعني هذا سنة الله، ضد طبيعة። ሽዩዕያ ሓደ ክንገብሮ ኢና ለመፀ ሃብታማት ምፅይ ኣቢላ ቅጥቅጥ ኣቢላ 70 ዓመት 80 ዓመት ድሕሪኡ ፈሺለ ኢላ። ላ እቅትሳድ ክትዕሪ ይከኣለት ወላ ካልእ ክትገብር ኣይከኣለት። ማሌሽ፣ ረቢ ጠፊእዎ እንድሕር ከምዚ ኮይኑ፣ እዚኦም ኩለን ሓደ ዘይገብር፣ ሓደ ምስ ገበራ ክጉንበስ ኢሎሞ። እዚ ኣብዚ እዚ ሕክም ኣለ። ሓደ ክትልዕል ከለኻ ያ ሰላም። ሓጃ ضد طبيعة ብምኻድ ዓቕሊ እውን ኣይቅበሎን። فخلينا نجعل الإسراء والمعراج። ረሱል ሰይድና ጅብሪል ዓለይሂ ሰላቱ ወሰላም ኣብ ቤት ኡም ሃኒ እንዳ ኣሞኦም፣ وفي رواية ስትና ፋጥማ ጓሎም ዘለዎ፣ ኣብኡ ሰይድና ጅብሪል መጺኦም፣ "السلام عليك يا رسول الله" ኢሎም። እንታይ ደኣ أوحي نزل أم أمر من عند፣ እንታይ ደኣ መጺኡ እንታይ ደኣ? ዋሒ ዲኻ ኣምጺእካለይ ወይ መዓልቲ ኣኺሉ ክትወስዱኒ ኢኹም ኢሎም። ላ፣ ሎሚ መርዓዊ ኢኻ። እቲ ምስጢር ሒዝዎ ዘሎ ብጀካ ረቢ ስለ ዘይንፈልጦ ኣምጽእዎ ኢና ተባሂልና ንዓኒ ኢሎም። ቡራቅ ዝበሃል መርኩብ ኣምጺኦምሎም። እዚ ቡራቅ እዚ دون البغل وأكبر من الحمار، وكان يركبه جميع الأنبياء والمرسلين። ብዙሓት ቡራቃት እዮም ኢሎም ዑለማእ፣ ብዙሓት እዮም። እዚ ሕጂ መጺኡ፣ ቡራቅ وجهه وجه إنسان ወኣካላቱ ከም ናይ በዓል ኣርባዕተ እገሮም በዓል ፈረስ። نعم፣ ከም በዓል ፈረስ ተለጒሙ፣ ምስ ኮረቹ፣ ያላ حيطير፣ يعني ሳዕሪ ይበልዕ ወላ ማይ ይሰቲ። هذا أمر من أمره تعالى، طيار። ንዑ ሰሪሮም ኣሎ። ሃይባ ናይ ረሱል ሰለላሁ ዐለይሂ ወሰለም ምስ ረኣየ፣ ካብ ጀና እዩ ወፂኡ እዚ። ካብ ጀና ወፂኡ ናብ ኣዱንያ መፂኡ ንረሱል ምስ ረኣየ ሰንቢዱ፣ ፈር ፈር ኢሉ። ما يا براق ኢሎም፣ ተኣደብ፣ እንታይ ኮንካ እምቢ ትብል? እምቢ ዝበለ መስል፣ ኣነ እምቢ በልኩን ኢሎም። በስ ግርማ፣ ግርማ ፀሓይ፣ ሕጂ ፀሓይ ትርኢ ኣይትኽእልን ኢኻ። ሓደ ዓይነት ዝደጉሓካ ነገር ካብ ሓይልኻ ንላዕሊ እንድሕር ኮይኑ ከም ገለ ኢኻ ትኸውን። ሙሽኪላ? ኣይዋ። እዚ ቡራቅ እዚ ንዕኡ ክውጥሖም ረሱል ሰለላሁ ዐለይሂ ወሰለም ተላኢኹ፣ እንታይ? ድሓረይ፣ ما يا جبريل ما ركبك عبد أكرم من محمد بن عبد الله። ቅድሚ ሕጂ እኳ እንተተሰረርካ ረሃፅ ናይ ኣንብያ ወልሙርሰሊን ተሓዝካ ከምዚኦም ዝመስል ኣይረኸበካን። ኤረ ኣደብ ግበር በጃኻ ይብልዎ ኣለዉ። قال إنها جلالة وهيبة። ኣነ እምቢ ኢለ ኣይኮንኩን ክውጣሕ ኢሉ ረቢ እንድሕር ሰሪሑኒ፣ እምቢ ዝብሎ ምኽንያት የለን። ላኪን መኽሉቅ እየ። ሓደ በርቂ ርእየ። ኣይትሰንብድ ክትብለኒ ሰንቢደ ኢሎም። ስለዚ ኣነ ፈሪሐ እየ ዘለኹ። ሕጂ እውን ኣየስርሮምን ኢሉ። ኣላ፣ ليش معنى؟ إلهام من الله። ኣየስርሮምን ኣነ إلا بشرط ኣለኒ። እንታይ ሸርጥኻ ኢሎም። يوم القيامة ጽባሕሲ ከምዚ ብዱንያ ዝሰረሩኒ ንዓይ ጥራሕ ክሰሩ፣ ካልኦት ቡራቅ ከይውጥሑ፣ ከይሰሩ። ክንፍርዲ ኩሉ ሰብ ሽዑ ክስታይ ኣቢሉ ኣነ ቡራቆም ክኸውን እዩ። ረሱል ከምዚ ዝብለካ ኣሎ ኢሎ። خلاص፣ ረቢ ኢንሻኣላህ ኣብ ሰይድለይ ዘሎ ብዚ ኣደብ ናይ ረሱል ሕራይ ምስ በልዎ ነይሮም ነቲ ናይ ረቢ ውሕስነት ኣሚኖም። لا، هذا عبد ذليل، هذا أمام الله، هذا عبد خاضع። እንታይ ኢሎም? ምሳኻ ኮና ንልሙን ረቢ ዝሃበኒ ዶ የውም ኣልቅያማ ከኣብየኒ ኢሉ ኣብ ኣዱንያ ግና እያ ረቢ ቁልሕ ኢሉ ይጠመታል። ኣብ ኣዱንያ እዚ ካብ ዝህቦም ኣብ ኣኼራ ካልእ ሒዙሎም ኣሎ። ሙሽኪላ ኢሎሞ ኸላስ እንሻኣላህ ኣጅዓለክ ስሙ ድዩ መርኩብ ናተይ ገብረካ፣ መርኩብ ናተይ ገብረካ። ወራሕ ብህም፣ ራሕ ብህም ኣያት ኩብራ መገዲ ርእዮም። ምን ድምን ኣያት ተዘከርኩ ሕልፍ ሕልፍ ኢለ ክነግረኩም እየ። ኣብ መገዲ ርእዮም ሓንቲ ሻዕ ያ ሙሓመድ ያ ሙሓመድ ቁሊሕ በለኒ ኢሎም፣ ሱቕ ኢሎም ቁሊሕ ከይበልዋ ከይዶም ብየማናዮም ብጸጋማይ እውን ከዛሊክ ያ ሙሓመድ ቁሊሕ በለኒ ቁሊሕ በለኒ ኢሎም በሉ። ሓንቲ ድማ እንዳሳዕስዐት እንዳበለት ድማ ማሻኣላህ ከምዚ ኢላ ገተርተር ኢላ ድማ ቅድሚኦም ድማ ረኣየኒ ኢሎም ኣይርእይን ኢሎም ኣብዮም። ድሓር ትርጉሙ እንታይ እዩ? እዛ ዓንተወይ ጸዋዕትና እንታይ እያ? ብየማነይ እዛ ክስታይ ዝበልኳ ከ እንታይ እያ? ይብሎም ንሰይድና ጅብሪል። ወላሂ ረቢ ኢልሃም ሂቡካ። እታ መጀመርታ ብየማን ዝጸዋዕትካ ዳዕየት የሁድ እያ ኢሉ። እዚኣ ኣላትኒ ኮይኑ ከይጎኔና ስራሕ ኣለ። ኢንሻኣላህ ትሰምዑ ኣለኹም። ወሰጅለልና ኢሎም ባዕድ الإخوان ክነብሎ ስለ ዘበሉ፣ መንጎ እንዳቋረፅና እንዳበልና እምበር ክንደይ ሻዕ ሰጅልና ሃበና ዝብለና ይረኸብና። ኣይ ወላሂ العظيم غريب እኮ፣ ወላሂ العظيم غريب، غريب። ኸይር ሲ ወላ ሓንቲ ኣብ እስላም ኣይቀርብን ማለት እዩ። ናይ ደርፊ ትብል ኣነ ሕጂ ላለይ ላለማይ ትብል يمكن 1000 نفر كان يجي في بيتي. طيب، أما يدرب كذا، خمسة الناس كل سنة. هذا بدنا نسجل عندي أنا شريطة كثيرة. ما فيش واحد يساعد. معليش. تعال. اللهم صل على سيدنا محمد. እንታይ እያ ኢሎም እዚ ዳዒ ናይ የሁድ እዩ። ኣልሓምዱሊላህ ዕድል ሂቡካ ረቢ እንኳዕ ቁልሕ ኣይበልካ፣ ኡመትካ ኩሎም ዲንካ ሓዲጎም ናብ ዲን የሁድ ምስ ኣተዉ ነይሮም ኢሎም። لذلك ረቢ ኢልሃም ሂቡካ ኢንሻኣላህ ما حيرتد المسلمين ኢንሻኣላህ። እስላማይ ላኢላሃ ኢለላህ ሙሐመድ ረሱሉላህ ዘለ ዋላ ሴፍ ይሕረዶ ኣይምለስን ኢንሻኣላህ። لأن من النعيم إيش ليش الدنيا عمره حيكون كان محدود ግዜ ውሱን እኮ ኢና በዱንያ ንነብር፣ ውሱን ኢና ንነብር። 30፣ 40፣ 50፣ ድሕሪ እርጋን ክመጽእ፣ ድሕሪ 50 ዕድመ ይኮነ፣ 60፣ 70 ፍሒቖም ኩሎም እዚኦም ዘለዉ ንዓወደይ ንወደይ ኩሉ ሓሊፉ ሸባብ ትኾነሉ ንምሉእ ዕድሜኻ ዋሕስ እኮ ለካ ነዚ ቢልካ ክስታይ ክትደሊ እንታይ ትኾን? بعدين تعال እዚ ረቢ ሂቡካ ኣልሓምዱሊላህ ኣምሊጥካ ኣለኻ ኢለ። እንተ ብጸጋመይ ጸዋዕትኒ ኸ? ጸዋዕትካ ከማን ናይ ነሳራ እያ። በዓል ቫቲካን። እዚኦም ካቶሊክ ንእስላም ክወስድዎ ዓለም ሙሉእ ዝሑኽ ዝብል ዘሎ። ضد المسلمين ዓለም ብምሉእ ዓለም ይቃለስ ኣሎ። ብምሉእ ብወቃሓ፣ ብኩሉ ኣደብ ብምስኣን፣ ብኩሉ ሰፋሃ፣ ምቕታል፣ ምዝማት፣ ምሕሳብ፣ ኩሉ እንታይ ክገብራ እያ ንእስላም ተባሂሉ። شوف، هذا العالم በፂሕዎ ዘሎ። مش احنا نايمين على هذا الدين። ንምንታይ? عشان قلنا لا إله إلا الله. وما نقموا منهم إلا أن يؤمنوا بالله العزيز الحميد። ዝጸልእዎም እኮ ምእንቲ ሓደ ረቢ ስለ ዝበሉ እዩ። ሓደ ባዕሉ ጸሊኡ ዝብል ረቢ ዝብል፣ ኣነ ረቢ እየ ደኣ ምትርቀስ ብለና ነዚ ክትብል ኣለካ። መዚኦም ኣዲኦም ጓሎም ጓል መትን እቲ ድማ መብዛሕትኡ ንበል። ተቅድሙና ንሕና እንታይ ጌርናኩም? ولا ما فيش فايدة. شوف الوقاحة. ኸይር፣ ካብኣ ክኸዱ ክኸዱ እዛ ሳዒድ ረኺቦም ድማ፣ ሳዒድ ድማ ረኣይኒ፣ ረኣይኒ ኢሎም፣ ዋላ ስዕስዑ ወሪዶም፣ ኣሳልጦ። ኣነ እዚኣ ከተወይ ዘሎ፣ እዚኣ ድማ ዱንያ ኢሎም። ኣብ ዱንያ ከምኡ ገይራ ንሰብ ልቦ ጥፍእ ተብለሉ፣ እንኳዕ ቆልዓ ኣይበልካ፣ ኡመትካ ድማ ሕጂ ኸላስ ኣብ ዱንያ ምስ ፈተዉ ነይሮም። ቁልሕ ከይበልዋ ንሕና ዓሽጊን መዓኻ ዓሽጋ፣ ያኒ፣ ኢለ ልሞት። ኸይር። ደሓረይ ክኸዱ ክኸዱ መካን ሪኦም፣ ሰሊ ሂና ረክዓተይን ኢሎሞ፣ ረክዓተይን ሰጊዶም፣ እንታይ እዩ እዚ ኢሎም ጠየቖም። እዚ ሰይድና ዒሳ እተወለደሉ ቦታ እዩ ኣብዚ። ከዱ፣ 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 ሰብኣይ ጾር ኣዕጻው ተሰኪሙ ሓፍ ኣቢሉ ኣብ ማእገሩ ክገብሮ ይኸብዶ፣ ኣውሪዱ ክንዲ ዘጉድለሉ መሊሱ ካብቲ ዘይተጠመረ መጺኡ ድማ ይኣስሮ። መሊሱ ሓፍ የብል ዘይክእል። ኣላ፣ ተመግሉብ። ዝኸበደ ሰብ እንታይ ይገብር? ሙሽ የጉድል? 20 ኪሎ ኣይከኣልካን፣ ክልተ ትጉድለሉ 18 ትኾናልካ። ሓሙሽተ ትምጺካለን ክገብረሉ ሰባት። እንታይ ደኣ እገብር ኣሎ እዚ ኢሎም ጠይቖም። ወላሂ ሓደ ካብ ኡመትካ እዩ እዚ፣ ዝኑብ ይህልዎ፣ ክንዲ ቶባ ኢሉ እቲ ዝንቢ ናይ ትማሊ ክንዲ ዝጠዓስ ዘብሎ ናይ ሎም መዓልቲ ሓድሽ ይውስኽ። ወጽባሕ ከምኡ፣ ወጽባሕ ከምኡ፣ ኩላ ሻዕ ይኸብዶ፣ ይኸብዶ፣ ሓፍ ከይበለ ራዕ። እዚ ብዙሕ ኣያት፣ ብዙሕ ኣያት። هذه آيات أرضية በሃል። أيوة. وواحد شافوه كده، اللهم صل على سيدنا محمد، يأكل لحم نيء. ዘይበሰለ ስጋ ይበልዕ። ብሱል ኣብኡ፣ ማሻኣላህ፣ ከመይ ተዳለዎ እንከለዎ፣ ድስቲ ጽቡቕ ፈሊሑ፣ ተቖልዩ፣ ምስ ሸዋይሓ፣ ከይነገብጅወኩም፣ ከመይ ተሰርሐን ኩሉ ዝግንታትን ደርሆን ዓሳታትን እዚ ኩሉ ሓሊፉ፣ ኣበይ ኣሎ ጨናዊ ስጋ ናብ ፈርስት መስጅድ ኸይድ? ኣላ። ወደ ኤል ማዕኩስ ሃዳ ኢሎም ጠይቆም። ሃዳ ማዕኩስ ሃዳ ሓላል ኣለዎ፣ ንዕኡ ሓዲጉ፣ ባንዴራ ዘላ፣ ቅጤለ ዘላ ገዛ ወይ ባር ዝብል ኣብኡ ኣትዩ ድዋዕዋዕ ይጠይዕ ነፍሱ። ይኸሊ ሓላል። الله. شوف. طب، لنريه من آياتنا الكبرى. شوف، الله تعالى يقول، እዚ ጉዕዞ እዚ ትርጉም ዘለዎ ጉዕዞ እዩ። من آياتنا الكبرى، ዓበይቲ ኣያት። ሽዑ መፂኦም ንዓና ንኽነግሩና፣ ንኽዕልሙና፣ ክምህሩና። وتاني، كثير، كثير آيات، كثير آيات. نجي ثم عرج إلى السماوات. دخل بيت المقدس. ብለይቲ እንድዩ ቤተ ልመቅዲስ ኣትዮም፣ ከም ዝበልናኩም جميع الأنبياء والمرسلين ኢማም ኮይኖም ኣስጊዶሞም፣ ተላልዮም፣ እከለ ዳውድ وهذا ابن سليمان وهذا إبراهيم وهذا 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 وهذا፣ ኩሎም እዞም الأنبياء والمرسلين ኣላልዮሞም፣ ዳሕራይ ደይቦም፣ ثم عرج إلى سبع سماوات. ما شاء الله. المسافة من الأرض إلى سبع سماوات، إلى السماء الأولى 500 ዓመት እዩ ዝወስድ ኢሎሞ። እዚ በዓል እዞም ጋጋሪን በፂሑ ኢሎም ብሰብ ዝሰጥፍኡ ዶ፣ ካብዛ ልዕሊ ገዛ ንቕርብ ሕልፍ ኢሎም ኣብ ጀሪዳ ወፃኢ ምስ ኣበሉ በፂሑ፣ በፂሑ። سماء تمشي، مخلوق هذا. لعنة هذا. ኣይ ፈዳእ ኣሎ፣ ድሕርታት ኣሎ፣ ዓዲ ኣሎ፣ ሃዋሁ ኣሎ፣ ናብኡ ብፅሑ ጥለቁ። أما الأكاذيب هذا اللي يجيبوها المخرفين، ما تصدق. تعال. بعدين، سرعة كده. سرعة إلهية. ካብ ቤተ ልመቅዲስ ንማካ ኢሎሞ በቲ እዋን እቲ ሰለስተ ቅነ ብቃፍላይ ዝወስድ መገዲ ኢሎሞ። ረሱል ኣብ ኣሕሰን ዝኩሉ ኣያት እንዳረኣዩ ደይቦም ካብኡ ንሰማይ። فلقي في السماء الأولى آدم عليه السلام فقال: من أنت؟ قرع الباب. سيدنا جبريل ኳሕኳሕ ኣቢሎም ክፈቱና ኢሎም መላእካ ከፊቶሞ። من هذا؟ رسول صلى الله عليه وسلم. أو قد أرسل. ወረ ነይርዎም። ما شاء الله፣ ተላኢኾም በዓል ኣኺሉ ሰዓቶም መፂኦም ድዮም ኢሎሞ። ወላ أهلا بالنبي الصالح والابن الصالح ኢሎም ሰይድና ኣደም ረኺቦሞም። وهكذا እታ ቂሳ ትፈልጥዋ፣ السماء الثانية والسماء الثالثة والسماء السادسة፣ ሳድሳ ምስ በፅሑ፣ ሰይድና ሙሳ ተራኺቦም። ሰይድና ሙሳ ወረ ነይርዎም ኩሎም። እቲ ክታቦም ናይ ተውራት ይነግር፣ ናይ እንጂል ይነግር። رسول يأتي من بعدي اسمه أحمد። እዚታት ስለ ዝነበሮም ተሓጒሶም ተቐቢሎሞም። ኣብ ሻውዓይ ሰማይ ምስ በጽሑ፣ وجد سيدنا إبراهيم متكئا على بيت المعمور። ኣብ ቤት ልማዕሙር ተጸጊዖም ሰይድና እብራሂም ይርእይዎም። እዚኦም ኣቦኻ እብራሂም እዮም፣ ሰላም በሎም ኢሎሞም። مرحبا بالابن الصالح። ክልቲኦም ኢብን ኢሎሞም፣ ሰይድና ኣደምን ሰይድና ኢብራሂምን عليهم الصلاة والسلام። ኣንታ ወደይ ኢሎሞም፣ ملة أبيكم إبراهيم ረቢ ኢልና፣ مش كده؟ ملة أبيكم። ወዚ ሓድሽ ዲዚ ከይመስለኩም እኮ ናይ ኣቦኹም ናይ ሰይድና እብራሂም ተኸታላ እዩ። ملة أبيكم إبراهيم። ወደይ ኢሎም ተቐቢሎሞም። እንታይ ደኣ እዮም እዚኦም ኢሎም ጠይቖም። እዚኦም ናይ ደቂ እስላም ብሸፊዕ ብቆልዕኦም ዝሞቱ የዕብዮም ኣለዉ። እዚ ክንክን ቆልዑት ዋላ ገለ በሎም እዞም ጫኻዊት የልዓቡ ዓለይኩም ከምዚ ኢሎም እዚኦም ሰይድና እብራሂም ንዖም ይኽስስዎም። ሃላ እዚኦም ድሓረ ጽባሕ ወለዶም ጀሃነም እተው ምስ በሎም ረቢ ላ ኣይንኣትውን፣ ወለድና መሓረልና ኢሎም ዝዕረቕዎም يربيهم تربية። ድሓረ እዚ ቤት ልማዕሙር እዚ ኢልዎም ሰይድና ጅብሪል ረኣይ እዚ ቤት ልማዕሙር ንዓ ረኣዮ ኢሎም። يدخله في اليوم 70,000 ملك። 70,000 መላኢካ ዝኣትውዎ ኣዳራሽ ገዛ እዩ። ብመዓልቲ፣ ብመዓልቲ 70,000። ثم إنهم لا يعودونه ወዘይምለሱ፣ እቶም ዝኣተዉ ኣብኣ። هكذا يعبدون الله تعالى بدخول። ሕጂ ዝገርም እዩ። هذا عجائب። مش ربنا قال نريه من آياتنا الكبرى؟ ዓጃኢብ ናይ ኣርض ሪኦም፣ ዓጃኢብ ናይ ሰማይ። ክንዲ ምንታይ ምግፋሑ? ሓደ፣ እቶም መላኢካ ዘይውድኡ ድዮም? ሓደ ጣቡር ናይ ቀበሌ ክልተ ከፍተኛ እንተረኣና፣ ያ ኣላህ፣ እቶ ክንደይ በዝሑ? 10 ደቂቕ ሓሊፎም። እዚኦም ኩሎም፣ እቶም ናይ በሻወል፣ እቶም ክንደይ ኣክረዮም፣ እቶም ክንደይ፣ ኣብዚ ንግረም ንሕና። هذا 70,000 ملك في اليوم يدخل في بيت واحد. والبيت ኣይትኮስን። هذا بيت القدرة። ከምዚ ናተይ ገዛኻ ንስኻ ትሰርሖ ኣይኮነን። هذا بيت الله تعالى خلقه ليتسع دخول الملائكة إلى ما شاء الله። ስጋዕ ኣነ ዝደሊ መሊኡ ዝብል ክትኣትዎ ኢኹም፣ ንስኺ እውን ክትቕበሊ ኢኺ ኢሉ ነገዛ ዝኣዘዛ። أليس هذا آيات كبرى؟ እዚ ኣያት፣ ኣያት፣ ኣያት ኣይኮነን እዚ ንኽሪኦም ደረሱ ክግረሙ ክነግሩና። وهكذا وشاف من الملائكة عجائب። عجائب. قالوا ملك شافوه الرسول صلى الله عليه وسلم نص من نار ونص من ثلج. ፍርቂ ነብሱ ካብ በረድ፣ ፍርቂ ነብሱ ካብ ሓዊ። ላ እቲ ሓዊ ነቲ በረድ የጥፍእ፣ ወላ እቲ የምክኽ። عجيب ዝኾነ። وهذا قالوا أخلص ملائكة يدعو للمؤمنين. ንኡመት መሓመድ ኣታ ጎይታይ መሓረለይ ይብል ዱዓ። ኡመት መሓመድ ኮንካስ ኣይፈልጠካ ይጥይቐካ። ከምዚ ዝመሰለ መላኢካ ኣታ ጎይታይ መሓሮ መሓሮ ኢሉ ዱዓ ክገብረልካ ክብረት ኣይኮነን እዚ? እስልምና ረቢ ሂቡካ። ኢንሻላህ ዱንያ ያ ረቢ ያ ከሪም ኢልካ ኣሕልፋ። سنتيم ኣይትርከብ في حياتك. وعندك الدرجة الكبرى هذا. فلذلك ብኡ እስላማይ ኸሰራን ኣይኮነን እንድሕር لا إله إلا الله ኢሉ ሞይቱ ዝበሃል። لا إله إلا الله محمد رسول الله ኢልካ እንድሕር ሞይትካ أنت المكسب. أنت المكسب. هذا. ሽዑ ቫሉታ ክሽረፍ እዚ لا إله إلا الله وحتشوف العجائب. حتشوف العجائب. الحقائق. إذن هذه الآيات الكبرى. بعدين عرج سبع سماوات إلى المستوى. مستوى ዝበሃል ቦታ ምስ በጽሑ سمع فيها صريف الأقلام. أقلام يكتب القدر على اللوح المحفوظ. ድምፂ ሰሚዖም ካብኡ ንዚ ንሕና ኣይንዋስልን ኢና ምሳኻ ኣብዚ ጉዕዞ ኣይንኽእልን ኢና ኢሎሞ በዓል ሰይድና ጅብሪል። ምኽንያቱ ስጋዕ እዚ እዩ እቲ ሓይልና። ስጋዕ እዚ እዩ። ካብዚ እኒኦ እንድሕር ኸድና نذوب كما تذوب الشمعة። ከም ሽምዓ ትመክኽ ክንመክኽ ኢና። ንስኻ ኢኻ በዓል ወቕቲ ዘይረኣናዮ ቦታ ኪድ ትወንጨፍ። أفي مثل هذا المكان يترك الحبيب حبيبه። ኣብዚ እዋን እዚ ጽምዋ እዚ ኣነ ንዓኻ ይፈልጥ ነይረ ጅብሪል ሓወይ። ንስኻትኩም በዓል ሰይድና ሚካኤል በዓል ዘርዞም ኩሎም ከብክቦም ነይሮም። 70,000 ملك كان مع الرسول صلى الله عليه وسلم ዘባዚ። مش ኮለኛ ዋላ ሓደ ሻለቃ ተኸቢባ ዋላ ከይዳ ገርብል ከምዚ ትዕጀብ። እዚ ንባፅዕ ሰለስተ ኣርባዕተ ማኪና ከይዱ ምስ هذا 70,000 ملائكة زفوا الرسول صلى الله عليه وسلم. تعال. بعدين خلاص ኢሎሞ፣ خلاص ንሕና ንሳ እታ ሓይልና ከምዛ ንብለካ ዘለና ክንመክኽ ስለ ዘይንደሊ። الله تعالى خلق له ملكا بصورة وصوت سيدنا أبي بكر الصديق. እቶም ዝፈትዎም ሰብኣይ ምስኦም ደው ዝበሉ ጭንቂ ሰይድና ኣቡበከር ዝፈትዎም ብናቶም ድምፂ ሰሚዖም ኣቡበከር ኣሎ ድዩ እዚ ኢሎም። በል ኣቡበከር ኣይኮነን ኣብሽር እዚ ድምፂ ትፈትዎ ስለ ዝኾንካ ክሰንየካ እዩ። ورأى ما رأى حتى رأى بعيني أمه وبقلبه وبجسده رأى ربه. فقال التحيات لله الصلوات الطيبات السلام عليك أيها النبي ورحمة الله. ሽዑ እያ ወሪዳ እዚኣ። الرسول صلى الله عليه وسلم تحيات ተባሃለ الملائكة ردت وهكذا حتى فرض الله تعالى عليه 50 صلاة. 50 ረክዓ ኣብ መዓልቲ ስገድ ኢሎም ተሓጒሶም እዛ ን50 ሒዞም ክወርዱ ሰይድና ሙሳ ይረኽብዎም። ሰይድና ሙሳ ማሻኣላህ ተመሊስካ እንታይ ተባሂሉ እዩ? ወላሂ ኣልሓምዱሊላህ 50 ረክዓ ስገድ ኢሉኒ ንዓይ ንኡመተይ። ሕጂ ጅብሪል ክዕልመኒ እየ ሳግደአን እዚኣ እያ ወድሓን ዋዕል ሙሳ ሓወይ። ላ፣ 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 ናበይ ክትኸይድ? በኒ እስራኤል ኣነ ቅድሜኻ ብከዛ ኣላፍ ስኒን ሚኣት ስኒን ተላኢኸዮም ዕድሚኦም ካብ ናይ ዕድሚ ናይ ኡማኻ ይበዝሕ፣ ሓይሎም ካብ ሓይሊ ናይ ኡማኻ ይብርትዕ። مش كده؟ طبيعي እዩ። ሕጂ ኣነ ከም ኣቦ እየ ዝብል እንተሎ ሓደ ዝሰሓቕናዮ ወይ ከም ኣቦ ሓጎይ ነይረ ትብል ሓሳዊ እዩ። ኣቦ ሓጎኻ ኦክያለ ከይፈለጡ መርፍእ እንዳእተዉ ፈትሊ ከይዶም ንስኻ ኣበላ ርእኒ ትብል ኣለኻ። ضعيف። ليه؟ لأن البنية رجعت إلى رجعت إلى ቁመትካ እንድሕሪ ኣቦ ሓጎኻ ምትሪ ወርብዕ ድርቢ ንስኻ ሕጂ ከዛ ስንቲ ምትራት ትኸውን። هكذا الإنسان الأول كان عملاق كبير. ሰይድና እብራሂም ወዲ ክንደይ ተኸንሺቦም እያ ኳና ተጠሂሮም? ወዲ 300 ዓመት። 300 ዓመት። ሽዑ ኣኺሎም ኢሎም ጎረሮ ከምዚ ሓነውፀ ከምዚ ገይሩ መልዑ ዝዋላ ክሽበልኩም ሽዑ ተኸንሺቦም። مخلوق يعني كمخلوقات الله تعالى. ሕጂ أيوة. عجائب هذا عجائب. الله تعالى قال لنريه من آياتنا الكبرى هذه العجائب. እንታይ በፂሐ እንታይ ብል ነይረ? ናይ ሰላት፣ ኣይዋ፣ ሳሕ፣ ጀዛኩሙላህ ኸይር። ኣይትኽእሎምን፣ ኣይትኽእልን ኢኻ፣ ኪድ፣ ረክዓቴን ምስጋድ ኣብዚ ኩሉ የሁድ ተጠቢሱ ዘሎ ጀሃነም ንዓና እዩ። እዞም ኩሎም በዓል ሚስተር ግድዮን ኣብኡ ኣትዮም ዘሎ። ኪዳ፣ እወ፣ ንረክዓቴን ኣቢ። ዋ። እሁም መደላ፣ ኪድ ተመለስ። መርሓባ ኢሎም ከይዶም። ማሻ ኣላህ። መጺእካ፣ ወሁ ኣዕለም ቢና። እሂ ኸበር፣ ወላሂ ሙሳ ሓወይ፣ እታ ቅስተ ኡመትካ ضعيفين እዮም፣ ኣብ ጸገም ከየእትዉ። ስለዚ ለምኖም ንረቢ የጉድለልካ ኢሉኒ ኢሉ። ሙሳ ጎርታ ከምኡ ደልካ ሓራይ በዓል። خلاص خففنا لك 5 ኢኻ። ኪድ ሓሙሽተ ዛጉ ኢልካ። 45 ተሓጒሶም 45 መፂኦም። 50 እንታይ 50 እንታይ ሓደ ሓሙሽተ ኣንታ ክልተ ረክዓ እኮ እየ ዝብለካ ዘለኹ ብካልሲ ኢሎም እሞ ክደመለስ መርሓባ ኢሎሞም። እዚኣ ሕጂ ሰይድና ሙሳ ክልተ መክሰብ ነይሮሞም ኢሎም ኣብዚኣ ኣብዛ ዓመልያ እዚኣ ከምዚ ደላል ዒንዱ መክሰብ ካብ ዓዲ ካብ ሸያጥን ዝላቃዕ ዘብል ፅብቕቲ እያ ክትብል። ሕጂ ሰይድና ሙሳ መክሰብ እቲ ኑር ናይ ረቢ ዘደጉሕዎ ረሱል ሰለላሁ ዐለይሂ ወሰለም ብሓድሹ ከለዉ ክቐስሙ ኣቶ መሓመድ እንዳደረዙ እንዳበሉ ኸላስ ላ ላ ተመለስ ትብል። ሓደ ድማ ሸፈቃ ንኡመት መሓመድ ድማ ጀሃነም ክንኣቱ ኣይደለና ብየሁድ ጥራሕ ክትመልእ ያርግቦም ትብላ። ከምዚ ገይሮም ኣብ መጨረስታ ብክንደይ ሓይሊ ብክንደይ ድፍፍእ እንት ንዓይ ንዓኹም ክጥዕመና ደፊኦም ኣብ ሓሙሽተ ኣውደቖም መሰል ከይዱ ሓሙሽተ ኣንታ ሕጂ እዚኣ በርትዕሉ ኦይ ሕጂስ በርትዕ ሓፊረ እውን እንዳሓፈርኩ ከይደ ሕጂ ዝኾነ ይኹን ንልምኖ ንዕኡ إياك نعبد وإياك نستعين ድማ መፅያ ነይረ ትሪኹም إياك نعبد وإياك نستعين ንዓኻ ኢና ንግዛእ ንስኻ ድማ ሓግዘና። ጀና ከእትወና ምስ ደለየ እኮ እዩ ረብኹም ኢሉና። ሹፍ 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 ግበሩ ኢሉና እምቢ ከይንብል ድማ በሉ ደሓን ክስታይ በሉኒ ንዓኻ ኢና ንግዛእ በሉኒ። ሕራይ ንዓኻ ኢና ንግዛእ ሓግዘና ድማ በሉኒ። ክሕግዘኩም እዩ። ስለ ጀና ከእትወና ስለ ደለየ እኮ እዩ እምበር إياك نعبد وإياك نستعين ኣይምስበለና ነይሩ። اهدنا الصراط المستقيم ብኣኻ ተሓጊዝና ኢና ንግዝኣካ። ሕጂ ሓደ ቢላሂ ሰራሕተኛ ኣምፂኡ ሲ እዚአን ሎማዓንቲ እዚአን ክትገብራ እዚአን ክትገብራ ኢልካ ንባድሮነ ነቲ ዓብዪ ነቲ ዋና እዚ ርሻን እዚ እዚ ዋና ርሻን እዚ ነዳቓይ ተቢሉ እምበኣር ሎማዓንቲ እዚ ኣቶ ዕቆኬል ካብ እዚኣ ስጋዕ እዚኣ እዚኣ ወዲእካ ፀጥ እዚኣ እሞ ንስኹም ሓግዙኒ እምበር ይብል። ሕራይ ይብሎን። ሓግዘካ ኣነ ምን ዋለድ ትኽእል ዋላ ነዳቓይ ኪድ ባዕልካ ምፅእ እምበኣር ኪድ ኢልካ ይቕይሮ። ላኪን ረቢ ንደቕዋ እሞ ኣነ ክሕግዘኩም ሓግዘና ሕራይ ይሕግዘኩም ክሕግዘኩም እዩ። شوف رحمة الله إياك نعبد وإياك نستعين። ከምዚ ኢላ ወሪዳ ካብ 50 ኣብ ሓሙሽተ ኣጅረን ግን ናይ 50 ብተግባር ሓሙሽተ وهكذا ወሪዶም ተሓጒሶም ረሱል ሰለላሁ ዐለይሂ ወሰለም ተሓጒሶም ንግሆ المشوار ده كله الإسراء والمعراج እዚ ኩሉ እዚ የማናይ ጎኖም ደቂሶሞ ነበረ ማእሲ ከይነቐፀ ረሃፅ ተመሊሶም። أليس هذا من العجائب؟ عجائب كبرى. عجائب مش كده؟ عجائب. ረቢ ድኩም ፊኩም ናይ ረቢ እንታይ ትኽእሎ ንዓ ንዓ ክብለካ ንዓ መጨረስታ ዓ ከይበለ ከሎ ከይወድአ ከሎ ይድይቡ انزل ተበለ ል ከይበለ ከሎ مش أمره بين الكاف والنون الأشياء يقول كن فيكون. أيوه ግደፍ ብራቕ ኣምፅኡ ሰይድና ጅብሪል ኣምፅኡ ብደይቡ ደይብ ንዓኒ ምፀኒ መሓመድ ሎም ዓዲለካ ኣለኹ። هيا بس السلام عليكم مع السلامة. هكذا مش كده؟ بعدين هذا عجائب. فنزل ቁረይሽ ተኣከቡለይ። ኣነ ሎሚ ካብ ክሳደይ ከወርድ እየ። ኩላ መዓልቲ ዝብለኩም ኣይኮነን፣ ክብድ ዝበለ ነገር ርእየ ኣለኹ። ኣከቡለይ ኢሎም መርሓባ ኢሎም ተኣኪቦም ኣብ ዳር ነድዋ ትበሃል ኣርቀም ተኣኪቦም ሓወቦኦም ኣቢ ለሃብ ዘለዎ እምበኣር ስምዑ፣ ኣነ ነብሰይ ክድሕን ንስኹም ዕንጨይቲ እምኒ እንዳበልኩም ረብን ገለመን ኢልኩም ኣለኹም። ሕጂ ድማ ዘበርትዐ ክትኣምንዎ ረቢ ተዓጊዝኩም ትኣምንዎ ከምኡ እንተኾንኩም ድማ ጠርጠስኩም ትኸዱ ኣነ ከብፅሕ እየ። እስኪ ንገረና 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 ኢሎም። ቤተል መቅድስ በፂሐ መፅየ። ቤተል መቅድስ ዋ ትማሊ እንተ ምሸት ኣብ ዕሻኻ ሰጊድካ ክትኣቱ ገዛ ክትቅስ የርኣነካ። እወ እሞ ብድሕሪኡ ከይደስ በፂሐ መፅየ። ኣይበልናኩምን ዶ ሓሳዊ ዝመታለሊ ኣቦይ እከለ ኣያ እከለ ቤተል መቅድስ በፂሕካ ክትመፅእ ክንደይ ድለካ ኢሎም። ሰለስተ ቀነ ብሰጋር ፈረስካ ጌርካ ኣብዚ ጌርካ ትኸዶ እንታይ እዩ ዝብል ዘሎ? ገሊኦም ኣመና ቢላ ሓቁ እዩ መሓመድ ሳዲቅ ኣይሕስውን እዩ ይብሉ። ገሊኦም ከላለሙስ ኣብዚሕዎ እንሰዳ ገርማዕማዕ ኢሎም ኣብዛ ረጀብ እዚኣ ትዋዕዋዕ ኢሎም። ደሓረ እሞ በል እስኪ ሕራይ እታ ቤተ መቅዲስ ርእያ ትብለና ኣለኻ። ሪኤያስ ኣሕዋተይ ኣንብያ ወልሙርሰሊን ተሲኦም በዓል ሰይድና ኣደም በዓል ሰይድና እብራሂም ኢማም ኮይነ ኣስጊደዮም። ወይ ጉድ! ኢማም ድማ ኮንካ ኣስጊድካዮም። በል እስኪ እታ ቤተል መቅዲስ ግደፍ፣ ወላ ምስግዶም ገለ መልኦም ንዖምሲ ምስቶም ሙታት ተተሲኦም፣ እወ ተሲኦም። ኢማን ዘይብሉ እኮ ከቢድ እዩ። ነዚ ነገር እዚ ኣይቅበሎን ኣይበልዖን እዩ። እወ፣ እወ። ብረቢ ዘይኣመኑ ዕንጨይቲ ጸሪቦም ባዕሎም ተምሪ ገይሮም፣ ተምሪ ገይሮም ሰርሕዎ ዶ? ምስ ጠመዩ ይበልዕዎ ፍርቁ። ኢዱን እግሩን ቀንጢቦም ከሎ ረቢ ብሉ። ደሓር ረቢ የለን እዚ ክትብል ከለኻ፣ ካልእ ትብሎም ኣለኻ ንዕኦም እኮ። ከምዚ እኮ እዮም ነይሮም፣ ከምዚ ተባላሽዮም እኮ እዮም ነይሮም። ኢማን ዘይብሉ እኮ ተባላሽዩ እዩ። ተባላሽዩ ማለት እኮ። ክኸይድ ተራኸየ ዋላ ሓፂን ንሓፂን በዛ ገር፣ በዛ ገር፣ በዛ ገር፣ በዛ ገር፣ ባፍ፣ ፋም፣ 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 እዚ ሕጂ ላኢላሃ ኢለላህ ይብልን እዚ ሕጂ። ብዱንያ ሻጥር እዩ። ብናይ ኢማን ነገር ግን ሓደ ፋልሶ ንመሮ ዋሕድ ጽባሕ ሓጠበ ጀሃነም። حصب جهنم أنتم لها واردون. يعلمون ظاهرا من الحياة الدنيا وهم عن الآخرة هم غافلون. نصدق قرآن ولا نصدق العقول الضالة؟ ኢማን ዘይብሉ ፋልሶ እዩ። ብዱንያ ተተዓወተ፣ ወላሂ ካብ ቀብሩ ጀሚሩ ስጋዕ የውም ኣልቅያማ ኣብ ሳቅየት ክሓልፍ። هذا كلام الله. كلام الله هذا. وعد الله. والله لا يخلف الميعاد. ما يعجبكم እንተ በሉ ዝብሉ በሲሎም በሲሎም ምእንቲ ዝያዳ ንኽትኮሱ እዩ ዝጠቕስ። ረሱል ቁሩብ ግር ኢሎም ብለይቲ እዮም ኣትዮሞ። ብለይቲ ዝኣተኻዮ ገዛ፣ ብለይቲ ዝኣተኻዮ ዓዲ ኣይትፈልጦን ኢኻ። ጽባሕ ንግሆ ተሲእካ ከማን ኣታ እንዳ እከለ ኢኻ ትብል። ሓድሽ ዓዲ እዩ ንዕኦም ዘይፈልጥዎ። ኣቢሎም ሰይድና ጅብሪል፣ እስከ ኣውርደሉ እታ ቤተል መቅዲስ ስእላ ቪድዮ፣ ብዝለቡ ቪድዮ ናታ ትቀድሕ ኣበሎ። እወ፣ ንምብራቕ ዝርኢ ዓብዪ ዓብዪ ማዕጾ ከምዚ ከምዚ ዝመስል ኣለዎ። ሕረ መሳኹቲ ብየማን ንዓኣ ሓደ ኣርባዕተ ርከባ፣ ብቕድሚኣ ሓሙሽተ ድምጦም። ሰብኣይ ካብቲ ኣይወፅን። ሓቁ፣ ሓቁ። እቶም ትፈልጦ ትፈልጦ ዘርኣይዋ። በል እስኪ ሕራይ እታ ቁባ ከመይ፣ ቁባ ድማ ከምዚኣ ከምዚኣ ከምዚኣ። በል እስኪ ጎረቤት እንዳመን ኩለን ኣንጸቡ። هنا لنريهم من آياتنا الكبرى. هذه آيات الله تعالى أراه. صدق من صدق وكذب من كذب. ዳሕራይ ንሰይድና ኣቡበከር ክሓልፉ ሪኦሞም፣ ኣንታ ንዓ ስምዓዮ፣ ኣንታ ንዓ ስምዓዮ ኢሎም፣ እዚ ዓርክኻ ጉድ ይብለና ኣሎ ኢሎም። እንታይ ጉድ ኢሎም? ከይተዛረቡ ከሎ፣ ኣነ ጉድ ኣይብልን እዮም ረሱል ሰለላሁ ዐለይሂ ወሰለም፣ ዋላ ናይ ሰማይ ወረ ተምጽኡ ይኣምኖም ኢሎም። ኣይፈለጡን፣ ምዕራጅ ኣይነበሩን ኣብዚ ኣኸባ፣ ኣብዚ ባይቶ ተኣኪቦም፣ ከይደ ነይረ ገለ። ዋላ ረሱል መልሲ ሰማይ በጽሐ ድማ ኣይበሎም። ኣብ ቤተ መቅዲስ ዘሎ ዝኽሎ ክርክር። እቲ ኩለን ዓላማት ገልመል ነጊሮሞም ኣብ ቤተ መቅዲስ ዘሎ ዝኽሎ ክርክር። ሰይድና ኣቡበከር፣ لو قال خبر السماء لصدقته። ሰማይ ከይደ ነይረ፣ ዓሪገ እየ፣ ርእየ እየ፣ እዚ እየ፣ ርእየ እየ እንተ ትብለኒ፣ ሰማይ ከይዶም ሪኦም፣ ጀና ሪኦም፣ ጀሃነም ሪኦም፣ መን ጀና ከም ዝኣተወ ዝታወቶም ብዙሓት። فوجدت أكثر أهل النار النساء ኢሎም ረሱል ሰለላሁ ዐለይሂ ወሰለም። መብዛሕተን ሰብ፣ لأنهن الغافلات፣ ንሕና ንውፅዐን፣ ኣይንዕልመንን፣ ኣይነብልን። غرهن زعفران ኢሎም፣ ክልተ ቢጫ፣ ወርቅን ክዳንን። እዚ ስለ ዘዕሽወን፣ ناكرات الخير ድማ ኢልወን። እንታይ ግዲ ጌርኩም ሪኢኹም ንስኹም ድማ፣ ወይ ለይኺ፣ ቀልጢፈን ከምስታት እየን ዝብላ። ናይ ትማሊ ማዕሩፍ ይርስዕኦ። ናይ ዝሓለፈ ክስታይ ዳኢመን ኣብ ንዒም፣ ኣብ ንዒም ክትኸይድ ኣደሊ ሰበይቲ። ሓንቲ መዓልቲ ሽወያ እንተ ከምዚኣ ጌርካ፣ የለኻን። ከምዚ ዓይነት እዚ ናብ ጀሃነም እየን ትወርድ። ሰላት ሓድጋ ብዙሕ፣ ጃህል ናብአን ኣሎ። ኢንሻኣላህ፣ ኣነ ይሰልምና ወኢያኹም። ሕጂ እምበኣር ንዓ ስማዕ እዩ። ከምዚ ይብሉ፣ ያ ረሱለላህ ኢሎም፣ እዚ ትብሎ ዘለኻ ኩሉ ሓቂ እዩ። ንስኻ ኣሚን نعرفك وأمين الآن። ናይ ሰማይ እንተ ነገርካና፣ በል ሰማይ እውን ከይደ፣ ከምዚ ኣቡበከር ዝብለኩም ዘሎ ሰማይ እውን በጺሐ፣ በጺሐ። እከለ ርእየ፣ እከለ ርእየ፣ እከለ ርእየ፣ ጀና ርእየ፣ ጀሃነም ርእየ፣ ረቢ ርእየ፣ ተኣዚዘ ሓሙሽተ ሰለዋት መጺአ። تبت يداك። ኣይ፣ ዝወዲ ሓወይ ንጉስ፣ ኣኽፊእካዮም። ኢድካ ቆረጽ ኢሎም። ኢድካ እባ ትቆረጽ ኢሉ ረቢ ሱራ ኣውጺኡ። ኣንታ ሎቕማጽ፣ ኣቢ ለሃብ፣ تبت يدا أبي لهب وتب، ما أغنى عنه ماله وما كسب، سيصلى نارا ذات لهب، وامرأته حمالة الحطب، في جيدها حبل من مسد። እንታይ ትገብር ነላ ሸሪር ሰይቲ ኣብ ሙስሊሚን ክኸዱ ከለዉ እሾኽ ዘለዎ ኣዕጫው ኣምፂኣ ምእንቲ ክውግኡ ክዕንቀፉ ኣብኡ ተበለ። ኣንቲ ግን ኣይተሰካሚት እሾኽ ንስኽን ሰብኣይክን ኢሉ ስድሪ ርጉም ፀርፊ ዘሪሎም ነቢ ረሱል ሰለላሁ ዐለይሂ ወሰለም። ተበት የዳ ኢልካ ባ ክርትም ትበል ኣታ ተበት የዳ። هذه قصة الإسراء والمعراج. ملخص ናይ ኢስራእ ወልሚዕራጅ ከምዚ ዓይነት እዚ ጌርና፣ ከም ጽጽዋይ ጌርና፣ ሙሽ ይሰምዓ ኣለዋ ጽን ኢለን። እታ ቆልዓ ማለት ወዲ ፍቂራቶ፣ ድሕሪኡ ሒዝዋ ከይዱ፣ ድሕሪኡ ተመርዕዮም ወሊዳ። كلام من النوع ده، محشو ኣብ ገዛውትና ይስማዕ፣ ይረኣይ፣ የብል፣ إيش المقصد منه؟ لا يعلمه إلا الله. ከምዚታት ኣሎ። ካብ ከምዚ ዓይነት ጽጽዋይ፣ ጽጽዋይ ናይ ዲን ንዕአን ዝጠቕመን፣ ታሪኸን ዝፈልጠን፣ መንነተን ዘራግጸለን፣ እዚኤን ንኽዕለም ንኽንገራ ዝግባእ ኣንስትን ደቅን ኣሕዋትን ኣዴታትን ኣለዋና። المسلمين الرجال جاهلين كمان، مش ኣንስቲ ጥራሕ ኮነ ጃህል። حتى الرجال بتاعنا جاهلين، الشباب بتاعنا جاهل، ولولا الجهل ما وصلنا إلى هذه الدرجة. جاهل في الدنيا وجاهل في الدين. ጃህል ናይ ዱንያ ጃህል ኣለና፣ ካብ እግርና ስጋዕ ርእስና። ናይ ዲን ጃህል ኣለና። እዚ ኩሉ ክንዘልቕ ስለ ዘይከኣልና፣ حنعيش كده. እንጂ ከምዚ ክንኮን ክንብድቕ ኣለዉ። يعني أيادي تلعب على المسلمين بعدين. تعالوا፣ ናብ ረቢ ንመለስ። ቶባ ንበል። እና ኣብ መሬት ንዘለኣለም ነበርቲ ኣይኮናን። ሞት ኣሎ፣ ዓጻዳይ ዕጽ ንጎ ንጎ መጻ። ኣቶ እከለ ሞይቶም ረቢ ይርሓመሎም፣ ወይዘሮ እከለ ሞይቶም ኣቃወራ ኢሎም። دي معانا ماشي، هيحصدنا حصدا. لكن البلد هو بلد الآخرة، بلد ዓድና ኣብዚ። ናብኡ ነቢ ሰለላሁ ዐለይሂ ወሰለም ትበርኽ። خلاص ተከለና ወላ ቁቡር ክንብረክ ዘለና። ሓንቲ ባብ ኣላ ንዓ ክንውዳ ክንዓጽዋ እሞ፣ ኢንሻኣላህ ባብ ታኒ። مرحبا، بسم الله والحمد لله والصلاة والسلام على رسول الله صلى الله عليه وسلم. قال المؤلف رحمه الله تعالى ونفعنا به، آمين.